ኢሎም። ኣብ ሓቀኛ ተመስጦኣዊ ፍቕርን ማሕበራዊ ህይወትን እተመርኮሰት መጽሓፍ። ደራሲ ቢንያም ገብረኺዳን። ኢሎም። ሓደ ሰብ ንገዛእ ርእሱ ከየመሓየሸ ንኻልእ ክጠቅምን ከመሓይሽን ኣይክእልን እዩ። ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ኣለኹም? እሞ ተኸታታሊ ዛንታና ዲሎም ሒዝና ኣብ መስመር ተረኺብና ኣለና። ኣብ ኮመንት ምስፋር ኣይትረስዑ ኢኹም፣ ምክትታል እውን ኣይትሕመቑ። እሞ ኣብ ዝሓለፈ ክፋል ዛንታና በርናርዶስ ንዲሎም እቲ ዝነበረቶ ህይወት ክትገድፎ እሞ ሓድሽን ምዕሩይን ህይወት ክትመርሕ ከም ዘለዋ ሓቢርዋ ነይሩ። ነዚ ንኽትገብር ድማ ኣርባዕተ ክትግበሩ ዘለዎም ነጥብታትን ካብቲ ዝነበረቶ ገዛ ክትወፅእ እሞ ምስኡ ከም ተኻራይት ክትቅመጥን እውን ነጊርዋ ነይሩ። ንሳ እውን ብጽቡቕ ከም ዝተቐበለቶ ኢና ተኸታቲልና። ዲሎም ብተወሳኺ ብዛዕባ ስድራ ቤቱ ንኽነግራ ከም ዝሓተተቶ ኢና ተኸታቲልና ነይርና። ታሽዓይ ክፋል ዛንታና ትስዕብ። ኣለቃ ብኹራ እዩ ዝበሃል። ንወላዲኡ እዩ። ቀጸለ። ሕጂ ኣብ ዓዲ ኩልና እዩ ዝነብር። ናብ ዓዲ ኩልና ግዒዙ? ብህይወት የለን ማለትካ ዲኻ? ሓተተት ዲሎም ነገራቱ ጊር እናበላ። ጽንሒ፣ ንሱ ጥራሕ እንተዝኸውን ማእኸለ። እምቧዕ፣ ሕጂ ገደደ፣ እንታይ ተረኸበ? ሓተተት ዲሎም ክቕጽል ክትሰምዕ እናተዋጠረት። ብውሽጣ፣ ኣንታ እዛ ፈግር ዓለም ንበይነይ ኩርኳሕ ትመስለኒ ነይራ እምበር፣ ዘረባ ኣምሎቐት። ደንገጸት እውን። እቲ ጉዕዞ መታን መዕለሊ ክኾኖም ብኣጋር ናብ ገዛ በርናንዶስ ክምርሹ ተረዳዲኦም ነበሩ። እንታይ እቲ ምኽንያት? ጠንቂ ሞት ወላዲኡ ክኸውን ዝኽእል ሓተተት ንነብሳ። ቀጺላ፣ ብሓንሳብ ድዮም ዓሪፎም? ከምኡ እንተኾይኑ ከቢድ ሓደጋ መኪና ኣጋጢሞም ክኾኑ ኣለዎ። እቱይ ከይመለሰላ ካልእ ቁም ነገር ተወከሰቶም። ፒኮክ፣ ሓደው ስቕ ኢልኪ ስምዒ፣ ሓደው ድማ ባዕልኺ ኣዕልልኒ። ኣደይ የሹ ድሒራ እያ ካብዛ ዓለም ተፈልያ። ቅድሚኡ ክትፈልጥዮ ዝግባእኪ ዘይበጻሕክዮ ነገር ኣሎ። ገነሓም። ሕራይ፣ ሕራይ ባርኒ ዓይነይ ማዕረይ፣ ስቕ ይብል። ኣይተቀባጥርለይ ኢልዋ ብምንባሩ ድማ ዝኾነ ከይበላ፣ ሶሪ፣ ሶሪ በርናርዶስ ብምባል ግይጽ ግይጽ በለትሉ። ሰሰሪቓ ብስያፍ ኣዒንታ እናረኣየት። ካብ ምዝራብ ኣዕሪፋ ድማ ብቕልጡፍ ኣብ ምስማዕ ጥራይ ተጸሚዳ ነበረት። ቆልዓ እየ ነይረ። ሃንደበት ግና በኹራይ ነቲ ነዊሕ እዋን ብፍቕሪ፣ ቀጺሎም ድማ ምስ ወይዘሪት የሹ ብቓል ኪዳን ዝተቖርኑሉ ጎስዩ፣ ብዛዕባ ወላዲቱ ወይዘሮ የሹ ሕማቕ ወቐሳ ክድርቢ ጀመረ። ስክፍቲ ኣቦይ፣ ኣነ ሓደ ከም ሓሙስ ውላዶም ስለ ዝነበርኩ፣ ጻንታ ኮይነ ከይተርፍ እዩ። በይነይ ኮይነ ከይተርፍ። ከምቲ ሓደ ዝወለደ ዳርጋ ዘይወለደ፣ ክልተ ዝወለደ ድማ ዳርጋ ሓደ ዝበሃል። ዝሕፈር ብርኩስ ስድራ ቤት ክምስርት ሃቐን ነይርዎ። ብምባል እናተደረሩ እንከለዉ፣ ደጊም በርናርዶስ ወደይ፣ ሓዊ ወይ ሓፍቲ ዝኾኑኻ ኣብዚ ቀረባ ግዜ ክንጽበ ኢና ዝብል ብወሰን ካብ ካልእ ሰበይቲ ቆልዓ ይጽበ ከም ዘሎ ዝብል ምስ ደርጎሖ፣ እቲ ዝብሎ ዘረባ ግና ብባህጊ ስቕ ኢሉ ብሃውሪ ዝበሎ እምበር ናይ ብሓቂ ነበረን። ጥሙሑ ናይ ውላድ ስለ ዝነበሮ እዩ ከምኡ ዝበለ። ወይዘሮ የሹ ግና ብጌጋ ብምርዳእ ከምዛ ብጸሎት ተባሪኻ ከርሳ ከተዕንግል ዘይጸንሐት ብሕርቃን ነዲራ ሽምጣ ብምሓዝ ከተዕገርግር ጀመረት። ፈጺማ ብእዝና ክትሰምዖ ዘይትደሊ ዘረባ እዩ ነይሩ። ዝኾነ ንውላድ ኢልካ ካብ ቃል ኪዳን ዝግበር ርክብ ፈጺማ ክትጻወሮ ዘይትኽእል ድማ ነበረት። ሽምጣ ገቲራ ድማ ብኸምዚ እምባጋሮ ክትፈጥር ጀመረት። እንታይ በልካ? ድገማ እስከ? ኣንታ ንዓኻ እንዴ? እንታይ ኢኻ ዝበልካ ሃለቃ በኹራይ? ደጊማ እዝና ናይ ብሓቂ ካብ ክብሪ ናይ ቃል ኪዳን ዝወፅእ ኣስሚዕዋ እንተኾይኑ ተወከሰቶም። ንሱ ግን ከምዛ ጽቡቕ ዝበለ ኣጽቀጠም። ንሓዋር ዳ እምኒ ጸቒጥዎ እምበሪ። በርናርዶስ ኣብ መንጎ ዘረብኡ ብኹነታት ወለዱ ኣስተማሰለ። ኣደ የሹ ግና ወዳን ጓላን ከተፍልጣ ስለ ዝነበራ መሊሳ ብስቕትኡ ነደረት። ንዓኻ እንዴ? ኣንታ እንታይ ኢኻ ዝበልካ? ሕርቃና ምቁጽጻር ሰኣነቶም። ዝበልኩኺ ጌጋይ ኣሚነይ፣ ግና እዚ ቆልዓ መጻኢ ጻንታ ተባሂሉ ኸይግፋዕ። ሓረግ ወለዶና ብርኩትን ሕፉርን ኮይኑ ክቕጽል። ብቐሊሉ ዘይድፈር ስድራ ቤት ናይ ምምስራት ባህጊ ከም ዘለኒ እየ ከምኡ ዝበልኩ። ስሕታን መዓልቲ ውዒሉ ካብ ኣፉ ዝመልቆ ዘረባ ምዃኑ ከረድኣ ፈተነ። ጌና ኣብ ክውን ነገር ግና ዝተገብረ ከምዘየለ ከረድኣ ይፍትን ነበረ። ነዳይ ስናይ ልባ ሓልም፣ ሕጂ ብልሳንካ ለማሚድካ ጽባሕ ድላይካ ክትገብር እንዲ መደብካ ተረዲኤካ ኣለኹ። ኣነ ኸ ቆልዓ ኣይደግምን ኣይስልስን ዶ ኢሎምኻ እዮም? ዶስ ኣሪገካ እየ? መልስ እባ። ነቲ ብሰንኪ መንሽሮ ማህፀን ቆልዓ ከይትወልድ ዝሓረማ ሓኪም ረሲዓ መመሊሳ እምባጋሮ ትፈጥር ነበረት። የሹ ቅጭነይ፣ ብህይወት ንሃሉ ኣይንሃሉ ንፈልጦ ጉዳይ የብልናን። እንታይ ኮንኪ ኢኺ ዘይትርዲ? ተረዳዲእካ ቆልዓ ምውላድ ነውሪ ምነበሮን። ንበርናርዶስ ከማን ጨና ምኾኖ ነይሩ። እንታይ ድዩ ትጸገም? ኣነ ንፈጣሪ እምበር ንሓኪም ኣይኣምንኒ። ስለዚ ንፈጣሪ ኣሚነ ባዕለይ ቆልዓ ክሳብ ዝወልደልካ ትጽበ። ካላስ፣ ንምንታይ ዲኻ ቃል ኪዳን ኣሲርካለይ? እወ፣ ሓቂ ኸንዲኺ የሹ ቅጭነይ። የግዳስ ዶኳትር እውን ኣብ ትሕቲ ፈጣሪ ናይ ሕማምና ፈወስትን መዓትን ከም ዝኾኑ ምስዋጥ ከድልየና ይመስለኒ። ምኽንያቱ ንሳቶም በዚ ዘለኽዮ ኩነታት ቆልዓ ምውላድ ከም ዘይከኣለኪ እዮም ዝምዕዱ ዘለዉ። ነታ ንነዊሕ ዓመታት ብፍቕርን ሓዳርን ዝተቖርኑ የሹ በዓልቲ ቤቱ ከጸናንዓ ይፍትን። ቅጭነይ ከኣብለኒ፣ ኪድ ቅጭንካ ድለ። ደፋር፣ ደፋር፣ ደፋር። እቶም ኣሚንካሎም ዘለኻ ዶኳትር እውን ባዕሎም ይፈልጡ። ሕጅስ ኣብ ስራሕ ፈጣሪ ኣትዮም ክትወልዱ የብልክን ክብሉኒ? ኪነ ሓፂሩ ደርበ ኢለካ ኣለኹ። ኣነ ብዛዕባ ዝብልዎ ይግድሰንን እዩ። ወይዘሮ የሹ መመሊሰን ይንድራ ነበራ። ከምቲ ተሓቢእካ ዝገበርካዮ ተሓቢእካ ክሳብ ባዕለይ ዝፈልጦ ዘይትጽበ። ነውራም፣ ነውራም እየ ነውራም። ናይ መን ንዕቀት እዩ ዝኸ? ኣይተሓፍርን ከማን? ኣብ ልዕሊ ቃል ኪዳንካ ክትድርብ? ዶስ ንዓይ ከም ከዳሚትካ ወይ ሰራሕተኛኻ ኢኻ ትሓስበኒ? ወይዘሮ የሹ መመሊሰን ኣንጸርጸራ። ነድሪ እውን በሪኹ። ብፍላይ ዋላ ኾማሪት ትኸውን መን ዶ ፈሊጥዋ እዩ? ካብ ሕጂ ድማ ቅርብ እንተልካ ንኽትርኢ ኢኻ። ንስኻ እኮ መትሓዚ ይብልካን። ካብቲ ደቒልካ ተምጽኦ ንላዕሊ ፈቐዱ እናዘርካ ሓደ መዓልቲ ኣብ ገለ ክትሸመኒ ኢኻ። ወይለኬ ኣውሪድለይ ዶ የሹ? ብምባል ኣጋኒና ዝወዓሎን ዘይወዓሎን ገይራ በቲ ናይ ሓንቲ መዓልቲ ናይ ልሳን ስሕታን ጥራይ ብዙሕ ኣዋረደቶም። ብድሕሪ እዚ እምበኣር እዩ ብዘይ ወግዒ ናይ ምድፍፋር መጋረጃ ተተርቢዑ ዝተቐልዐ። ጫሌዳ መንገዲ ድማ ጨንፈራት እናብዝሐ ናብ ክወፅዎ ዘይክእሉ ናይ ቆይቂ ቀራና መንገዲ ተኣለዩ። ናይ ዕግርግር ተኼላ ኣብ ናይ ቆይቂ ደልሃመት ድማ ተሸመሙ። ክረዳድኡ ስለ ዘይከኣሉ ኣብቲ ናይ ድራር ማኣዲ እውን ዕግርግር፣ ጽልኢ፣ ቂም፣ እምባጋሮ ክግርግሩ ጀመሩ። ወይዘሮ የሹ ናይ ዝሓለፈ ነገር ብኣሉታ እናደመረት ከተዕግርግር ጀመረት። ኣቶ ብኹራይ ከህድኣ ይፍትን፣ እንተኾነ ይሰለጦን። ንሱ እውን ምርዳእ ኣብያትኒ ኢሉ ብኽቱር ሕርቃን ናብቲ ናታ ደረጃ ወረደ። ሓረቐ፣ ጓሃየ። ስለዚ ንሱ እውን ብዓጸፌታ ግብረ መልሲ ክህብ ጀመረ። ግና ይዋኡ ዝብሎን ዝገብሮን ወላ ሓንቲ ኣይርድኦን እዩ ዝነበረ። ዝገበሮ ስሕታን እውን ኣይነበሮን፣ ብጀካ ብዛዕባ ውላድ ምዝራቡ እንተዘይኮይኑ። ኣብዚ ግዜ እዚ ሓደ እኳ ዝሰምዕ ይኹን ዝስማዕ ኣይተረኽበን። ንሱ ሓቂ እዩ ነይሩ፣ ንሳ እውን ሓቂ እያ ነይራ። እንተኾነ ሰኣን ምርድዳእ ቆይቂ ካባ ወዲው ኣብዛ ሕማቕ ህሞት ነገሰ። ክፀዋወሩ ይከኣሉን። እቲ ዝገርም ድማ ሎም ሎሚ ወላ ኣድማስ ዝሰምዕ ሰብ ዘይተፈሪ ምህላዋ እዩ። ዝሰምዕ ሰብ ምስ ኣኑ እዩ ዝሕዝነካ። ብዝኾነ ወይዘሮ የሹ ብጊድኣ ምህዳእ ኣበየት፣ ከነበት፣ ሓንገደት። ኣብቲ ግዜ እቲ መድፍዕ እንተዝትኮስ እውን ኣንበይ ምሰማዐትን። ኣይተ በኹራይ ድማ ጸማም እዝኒ ብምሃብ ካብቲ ንሱ ዝወጠኖ ንላዕሊ ብተግባራት ወይዘሮ የሹ ኣብ ብቐሊሉ ክወፀሉ ዘይክእል ሕርቃን ጠለቐ። ድሮ ክብረት ናይቲ መኣዲ ተረጊጹ እዩ። ቆዮቕ እምበር እኽሊ ዝበላዕ ኣይነበረን። እቲ ጽዋ ድማ ይቐጽል። "ደሓን ዘይከደልካ፣ እዚ ገዛ ምስታ ውሽማኻ ይክፍሓልካ" ብምባል ማማ የሹ ምስ ጥሙይ ከብደይ በቲ ምሸት ናብቲ ክትወስደኒ ምዃና ከየረጋገጸት ብኢደይ ናይ ሕርቃን ምንጥል ማለት ቦግ ኣቢላ ካብቲ ተቐሪበሉ ዝነበርኩ መኣዲ ዕግርግር ስሒባ ናብ እግራ ዝመርሓ ክኸይድ ኣገደደትኒ። "ናበይ ደሊኽ በዚ ምሸት?" ናይ ሰብኣይ ኮይንዎ ነደረ ኣቶ በኹራይ። "ናብ ድለየ ኣታ ኣሰራቒ!" ድሕሪ ድፍረት ጸርፊ ጀመራ ኣደየሹም። እቲ ዝነበረ ፍቕሮም ኣሻቡ ንፋስ ኣትይዎ ሃደሽደሽ ክብል ተራእየኒ። "በሊ ነዚ ወደይ ግደፍዮ።" ሃለቃ በኹራይ እውን ናይ ተቃውሞ መታን ከይትወስደኒ ብኢደይ ሓዘኒ። "ወደይ ዲኻ ዝበልካ? በርናርዶስ ንዓይ ወደይ። ጭድድ ፍንጭሕ ኢለ ዝወለድኮ። ሓደ ከም ሓሙስ ወደይ። ንስኻ ተደሊኻ ካብታ ዝለመድካያ ኾማሪት ወድኻ ተጸበ። ይነግረካ ኣለኹ ደመይ ኣይተፍላሐዮ። ሕጂስ ከኣ ብበርናርዶስ ወደይ ክትመጸኒ? ምን ደለኒ ብጀኩ?" ነጸላኣ ኣልዒላ ካብቲ ገዛ ንቕድሚኣ ጸርግፍ ክትብል ተበገሰት። "ናይ በይንኺ ወዲ ጥራዩ? ጸማም። በርናርዶስ ንዓይ ከወዲ ኣይኮነን? ደንቆሮ!" ዓገታም ነቲ ብናሕሲ ዝተሰርሐ ገርማዕ ማዕጾ ብኢዱ ኣትሪሩ እናዓጸዎ ኣቶ በኹራይ። "ምሸት ምድሪ ናብ ትኸድዮ ይብልክን ሓሳዊት። ብወግዒ የምጽአኪ። በገባብ ድማ ደሓን ሕደር፣ ደሓን ዋዓል ተባሂልና ንፈላለ። ስለዚ ሕጂ በዚ ጸላም ኣይሰደክን እየ። ኣይፋል እንተኢልክ ግና ነዚ ቆልዓ ከይትልክም እዮ። ኣይትወስድዮን ኢኺ። ዋ! እንታይ ትፈልጦ ወግዒ ንስኻ? በል፣ በል ንስኻ እንታይ ከም ዝገብር ከርእየካ እየ። ናብዛ ገዛ ንድሕሪት ተጠሚተ ክሳደይ ንኸራ። ፍጽም ኢለካ ኣለኹ። ዋላ ከም ሰበይቲ ሎጥ ዓንዲ ጨው ይኹን ሽማግለታት ይኹኑ እንተ ንስኻ ዝመልሰኒ የለን። ሽዑ ክንሪኦ ኢና ኻ። ኣብ ልዕለይ ፍቕሪ ከም ዘይብልካ ተረዲእኒ እዩ። ክነግረካ ኻ። ኣነ ወዲ እየ። ፈጺመ ኸማን ድሕሪ ሕጂ ክርእየካ ኣይደልን እየ። ሓራይ ዶ? እቲ ጸርፊ፣ መታለሊ፣ ሓሳዊ፣ ደንቆሮ፣ ጸማም፣ ንቓጽ፣ ካልእ ካልእ ዝብሉ ብኽልቲኦም በቶም ዝፈልጥዎም ዝነበርኩ፣ በቶም ወትሩ ዝጥቀምሎም ዝነበሩ ናይ ፍቕሪ ቃላት ተተኪኦም እዮም። እንተኾነ ማማ የሹ ክምህ ምባል ኣብያ እያ። መሊሳ እኳ ደኣ ተሪራ፣ ኣብ ዘረባኣ ከርዊላ ነቒጻን ሓንጊዳን ነበረት። ኣሻቡ ምቕሉልነት ወይዘሮ የሹ ምጥፍኡ እዩ እቲ ዘሕዝንን ዝገርምን። ነቓጽ! ኣብዚ ዲኺ ዘለኺ? ኣብዲ፣ ናይ መነዲኣ ባስታርዶ እያ እዚኣ? ኣብ ትሽትሸይ ሰፊርክ ክንስኺ ክሳብ ሕጂ ኣይፈልጠክን እየ ነይረ ማለት እዩ። ትገብርዮ ድማ ክርእየኪ እየ። ዘይትሰምዕ ፍጥረት ፈገር። ከምኡ እንተኾይኑ ኣነ ባዕለይ ስረይ ክትዓጥቅዮ ክበኪ እየ። ንስኺ ድማ ቀምሽ ክትብኒ ኢኺ። ገና ከምቲ ዘይፈለጥኩ ዝመስለኒ ዘሎ፣ ንስኺ ኸማን ሸይጣነይ ከም ዝገድድ ኣይፈለጥክዮን ኣለኺ። ኣሕ! ዝኾነ እሞ ክትገብሪ ፈትኒ። ካብ ገለ ብረታ ብረት ኣምፅኤ ክፍንጅረኪ እየ። እነግረኪ ኣለኹ፣ ነዚ ቆልዓ ናብ ተብልየ ይብልክን። ሃለቃ በኹራይ ናይታ ምልሻ ኮይኑ ዝፈልጣ ብረት ብዛዕባ ክፍክረላን ከፈራርሓን ጀመረ። ነዚ ቆልዓ ኣይትወስድዮን ኢኺ ብምባል ኣብ ልዕሊ ማማ የሹ ሓይሊ ክጥቀም ድማ ጀመረ። በቲ ዓቢ ኢዱ ድዩ እግሪ ዘይርዳእካ ድማ ገጻ ኣላደዳ። ጓሲሱ ድማ ንማማ የሹ ነታ ፈንጠርጠር ትብል ዝነበረት ዘይሞተት ሬሳ እንተዝሓለት ብምባል ናብታ ብመንጽርና ዝነበረት ክሽነ እትዩ ናብቲ ጸቢብ ምድሪ ቤት ደርቢዩ ሸጎራ። ኣቦይ በኹራይ ክእብደኒ እኳ እንተፈተነ ግዲ ከም ቆልዓ ኮይነ ድየ ወይስ ነብሰይ ነጊርኒ ብብኽያት ፊቕ እናበልኩ ምእባድ ኣበኽዎም። ነታ ክብርቲ ወላዲተይ ወስ ካብ ዝብላ ንደሓር ድማ ኣራዊት ኮይኑ ይስማዓኒ ነበረ። ኣይጸንሐን፣ በቲ ኣረሜንነቱ በቲ ዝቐደመ ተግባራቱ ዝተጣዕሰ ኣቦይ ሃለቃ ቦኽራይ ሻቡ ከስቆርቁርን በቲ ዝገበሮ ጌጋ ሳሕታን መዓልቲ ባውዒለ ኣእጋሪ ዘይስበራ ዝነበራ ወደይ። ኣህ፣ ወይ ኣነ ርጉም ወዲ ርግምቲ፣ ወይ ኣነ፣ ወይ ኣነ ወደይ፣ ወደይ ንዓኻ ኸማን ለኪመካ እናበለ ካብቲ ዝገበሮ ጌጋ እናተናስሐ ይእብደኒ ነበረ። ግና ወይ ከም ኣነ እውን ብወገነይ እብረይ ኣኼሉ ማማየ፣ የሹ፣ የሹየይ፣ ማማየይ እናበልኩ ብጊደይ ረበሽክዎም። ንሱ እውን ከረድኣና ዝኽእል ዋላ ቁንጣሮ ትኹን ተረፍ ዓቕሊ ኣይነበረቶን። ኣብቲ ግዜ እቲ ግና ማማ የሹ ድሮ ድሃይ ኣጥፊኣ ነበረት። ኣቦይ ሃለቃ ድሕሪ ዝተወሰነ ደቓይቕ ነቲ ክሽነ ክትእብደንን ዋላ ድላያ ትግበር ኢሉ ነቲ ገርማዕ ብውሽጢ ክሽነ ዝነበረ ናይ ዕንጸይቲ ማዕጾ እናኳሕኩሐ ድምፁ ኣበሪኹ ክልምና ጀመረ። የሹ፣ የሹ ክብረተይ፣ የሹየ፣ ሕጂ ጥራይ ስምዕኒ። የሹ፣ ድላይ ክትገብር ትኽእሊ ኢኺ። ኣብ ናይ ጣዕሳ መድረኽ በጺሑ ክልምንን ከስተማስለን ድማ ጀመረ። ማማ የሹ ነቲ ክሽነ ድሮ መብራህቱ ኣጥፊኣ ኣጽቂጣ ነበረት። ቦኽራይ ሓይሊ ሓዊሱ ይኹሕኩሕ ነበረ። በጃኺ፣ በጃኺ ለክንዕ ስምዕኒ። ኣንቲ በጃኺ፣ ካብ ኩሉ ንዝቆልዓ ኣብድዮ። ንሳ ግና ክትሰምዖ ዘይትኽእል ነበረት። ንሱ ነቲ ገርማዕ ማዕጾ ብሓይሊ ደፊኡ ከፈቶ። ሕጂ እውን ዝሰምዕ ሰብ ኣይነበረን። ልቺ ወሊዑ እንተረኣየ ግና ዳር ትርኢት ሕማቕ ክስተት ኣጋጠሞ። ማማ የሹ ሃለዋታ ኣጥፊኣ ብሕርቃን ዝኣክል ጸጸኒሓ ትሰሓግ ነበረት። እንተኾነ ብቕልጡፍ ሕክምና ክትበጽሕ ስለ ዝኸኣለት ብህይወት ክትቅጽል በቕዐት። ግና እቲ ተግባራት በዓል ቤታ ኣይተ ቦኽራይ ፈጺሙ ስለ ዘቕሓራ ምስኡ ሓቢራ ከይትነብር ሓንገደት። ብሕማቕ ድማ ተፈላለዩ። ፍትሕ። ክሳብ እቲ ድሕሪ ሒማኣ ኣይተ ቦኽራይ ብህይወት ዝነበረትሉ እዋናት ፈጺሙ ኣይጠዓማን። እቲ ሓኪም ክትጥንቀቐሉ፣ ጥዕና ብግቡእ ክትከታተል ዝመዓዳ ዳርጋ ዚኣመነትሉ ስለ ዝነበረት ኣብ መወዳእትኡ ስራሑ ሰሪሑ እዩ። ጥዕናኣ እናጎደለ ብምኻዱ ድማ ብህይወት ክትሰርር ኣይከኣለትን። ወትሩ ድማ ብዛዕባ ፍትሕቲ ምዃና ተማርርን ትጠዓስን ነበረት። ክሳብቲ ቦኽራይ ዝብሎ ዝነበረ ወድና ጻንታ ኮይኑ ከይተርፍ፣ ስድራ ቤትና ብቐሊሉ ዝድፈር ከይከውን፣ በርናርዶስ ሓዊ ወይ ሓፍቲ እንተዝህልውዎ ክንደይ እኳ ጽቡቕ ምኾነ ነይሩ ዝብላ ዘረባታት ርእሳ እናሃረማ ተስፋ ከም እትስእን ገይረን ኣነበራ። ብዓቢኡ በቲ ብዘይ ሰብኣይ ዘሕለፈተን ግዜያት ድማ ክሳብ ጉባኣተ መሬት ተኣቱ እምብዛ ጥዕስትን ተስፋ ቆረጽን ኮይና ትነብር ነበረት። ብኹሉ ከይተሓጎሰት ድማ ምንባር ኣቋረጸት። እቲ ጠንቅን ሳዕቤንን ናይ ምፍትሖም ድሒራ ሱር ዘይነበሮ ብቐሊሉ ክፍታሕ ዝኽእል ምንባሩን እታ ሃስያ ድማ ዝያዳ ናብኣ ብምውራዱ ብግብሪ ሪኣቶ ጌጋ ምግባራ ዝረዓመትሉ ጉዳይ ስለ ዝነበረ እዩ። እዚ እንታይ ይበሃል? ግና ኣብ መወዳእትኡስ ሕማምን ጸይቅን ስዒሩ ንዘለኣለም ካብዛ ዕጋበት ዘይብላ ናይ ጫውጫውታ ዓለም ተሰናበተት። ብዘይ ብዙሕ ፍረ ድማ ኣዕረፈት። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ምርኻብና 10ይ ክፋል እዩ ክኸውን። ክሳብ ሽዑ ሰሰናዩ።